እግዚኣብሔር ኣምላኽና ክትገብር ዝግባኣካ ሓደ ንስኻ ጥራይ ኢኻ። ንስኻ ፈጣሪ ኢኻ፣ ንኹሉ ዝፈጠርካ ዝገበርካ። ንስኻ ልዑል ኢኻ፣ ንስኻ ጌጋ የብልካን፣ ንስኻ ኩሉ ተገርም ኣምላኽ ኢኻ። ካልእ ኩሉ ድማ ድኹም፣ ካልእ ኩሉ ድማ ፍጡር። ስለዚ ነመስግነካ ኣሎና። ክብሪ ክትወስድ ይግባኣካ እሞ ነኽብረካ ኣሎና። ስለ ዝነበረና ጥዑም ግዜ ንዓኻ ነመስግን። ኣሕዋትና ብዕጽፍን ድርብን ክትባርኾም ንጽሊ ኣሎና። ግዜና ድማ ሕጂ ባርኸልና እግዚኣብሔር ኣምላኸየ፣ ንስኻ ተዛረበና። በቲ ፈት ወድኻ ብኢየሱስ ክርስቶስ ስም ኣሜን፣ ኣሜን፣ ኣሜን። ደሓን ዶ ቀኒኹም ኣሕዋት? ከመይ ትቕንዩ? እግዚኣብሔር ይመስገን። እቲ ኣርእስቲ ናይ ዓመት ተዋሂቡና ዘሎ ኣብኡ እየ ክዛረብ ዝደሊ። ኣበያ ነይራ? ኣበያ ትዝክርዋ? ኣበይ ምዕራፍ? በሉባ፣ በሉባ። ኤፌሶን ምዕራፍ፣ በቲ ድሕሪት ዘለኹም፣ ኤፌሶን ምዕራፍ 4 ቁጽሪ 1 እንታይ ትብል ነይራ ትዝክርዋ? ደጊም ኣነ፣ በሉባ፣ ኣነ ደጊም ብጎይታ እሱር፣ ነቲ ተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ እናበለ ጀሚሩ። ናብዚ ክበጽሕ ከሎ ሃዋርያ ጳውሎስ ኤፌሶን መጽሓፍ ናይ ሓቂ ክጽናዕ ዘሎ መጽሓፍ እዩ። ተስፋ ገብር ድማ መብዛሕትና ንፈልጦ ኢና። እተን ናይ መጀመርያ ሰለስተ ምዕራፋት ብዛዕባ እቲ ብጎይታ የሱስ ዝተገብረልና ነገራት እዩ መጀመርያ ዝዛረብ። ድሕሪኡ ካብ ምዕራፍ ክንነብሮ ዘሎና ናብራ ዝነግረና። ድሕሪ ፍቓደኛታት ኮይንኩም ፈተና ክህብ እየ፣ ማለት ካብተን መጀመርያ ሰለስተ ምዕራፋት ገለ ገለ ሓጸርቲ እስኪ እንታይ ንዝክር፣ እተን ቀንዲ ክንቅጽል ምእንቲ። ምኽንያቱ እዚ ምስ በለ እዩ፣ ደጊም ኣነ ብጎይታ እሱር ሲ ነቲ ተጸዋዕኩምሉ ጽዋዓ ብቑዓት ኮይንኩም ዝበለ። ቅድሚኣ እምበኣር እንታይ እንታይን ከም ዘለዋ ክንርኢ ኢና። እዚኣ ኦን ኦፍ ትኾን ኣላ፣ ክቕይራ ወይስ ደሓን ኣለና? ጽቡቕ ኣለና። እስኪ እምበኣር ንቐጽል። እቲ ብመንፈሳዊ በረኸት ዘበለ ብክርስቶስ የሱስ ገይሩ ኣብ ሰማያት ዝባረኸና፣ በቲ ፍቑር ብኡ ዝጸገወና፣ ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ እንታይ ክንኮኖ? ውሉድ ክንኮኖ። እዞም መዘምራን ዝዝምሮ ነበርኩም ብምሉእ ኣርእስቲ ኣብቲ ሎሚ ዝዛረቦ እዩ። ኣብ ሰማያት ተባሪኽና ኢና፣ ውሉድ ኣምላኽ ኮይንና ኢና። ብኡ ብደሙ ምድሓን ማለት ከምቲ ሃብቲ ጸግኡ እንታይ ኣሎና? ሕድገት ሓጢኣት ኣሎና። ከነስተማቕሮ ደልየ። ንስኻትኩም ብኡ ቃል ሓቂ ናይ ምድሓን ወንጌል ምስ ሰማዕኩም፣ ብኡ እውን ምስ ኣመንኩም፣ ብናይ ተስፋ መንፈስ ቅዱስ ተሓተምኩም። ዝገርም እዩ። ንሱ ኢሉ ንምድሓን ጥሪቱ ንውዳሴ ክብሩ ዕርቡን። ኣንታ ድሕሪት ዘለኹም ኣለኹም ዲኹም? ኖ፣ ኖ፣ ንምንታይ መሲልኩም ክንፍትኖ ደልየ ዘለኹ? ንፈትን፣ ተተጋገና ንጋገ፣ ግን ኣብ ውሽጥና ይኣቱ። ክንደግመ ኢና። እምበኣር ቀጺሉ፣ እዚኣ ብጣዕሚ ትገርመኒ። ኣምላኽ ንክርስቶስ ካብ ሙታት ኣተንሲኡ፣ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስም እያ ትብል። ብስሙ፣ ነቲ ስሙ ምስ ኣርኣሶ፣ እዚኣ ስም እዚኣ እያ ትገርመኒ። እዚ ምስ ኣልዓሎ፣ ምስ ኣርኣሶ ስም ይሂቦ። እዚ ስም እዚ ሓይሊ ዘለዎ ብጣዕሚ ዓቢ ሓይሊ ኣባና ከም ዝቐመጠ እዩ ዝዛረብ። ካብዚኣ ዝረኣናየን እምበኣር እዚአን እየን። ኣብቲ መጀመርያ ምዕራፍ፣ እዚ ቀዳመይቲ ምዕራፍ እያ ዘላ። ንሕና ተባሪኽና ኢና ክብል ከሎ ብሰማያዊ በረኸት ኩሉ ተባርኽና ተወድአ ጉዳይ እዩ ዘሎ። ደሓር ንሱ ንዕኡ ንርስቱ ክንከውን ውሉዱ ገይሩና እዩ። ውሉዱ ኢና። ኣቦ እንዲኻ ክንብል ከለና ንሱ ሓስብ ነይረ፣ ውሉዱ ኢና። ድሕሪኡ ንሕና በቲ ብደሙ ሕድገት ሓጢኣት ዝረኸብና ኢና። ወይ ድኸሰካ እንተ ደኣ ኣሎ ናይ ቅድም፣ እንድሕር ተነሲሕካሉ፣ እንድሕር ሓጢኣትካ እንታይ ኮይኑ እዩ? ተሓጺቡ፣ ኣረ በሉለይ፣ እንታይ ኮይኑ እዩ? ተሓጺቡ እዩ። ድሓር ብናይ ተስፋ መንፈስ ቅዱስ ተሓቲምና ኢና። እዚ እዩ ምዕራፍ 1 ድብል ዘሎ። ኣብ ምዕራፍ 2 ክንኣቱ ግን፣ ፕሮሚስ ሚ፣ ቃል ትኣቱ ብድሕሪት ዘለኹም ክትምልሱ። ንቐጽል? እሺ፣ ንቐጽል። ቀሊል እዩ። ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝሰርሕ ዝገብር ዘሎ ሓለቓ፣ ሓለቓ ኣየር። ዝገርም እዩ። እተመላለስኩም። እዚ መንገዲ እዚ ብሓለቓ ኣየር መንገዲ ኢኻ ትመላለስ። ኣብቲ መጀመርያ ክንከይድ ከለና ካብዚ መንዚዑ ብዝገርም ኣውፂኡና። ካብ ናይ ጥንቆላ ዘለዎ፣ ካብ ናይ ኣጋንንቲ ኣሰራርሓ ዘለዎ፣ ካብ ናይ ድግምቲ ዝበሃል፣ ኣሕዋተየ፣ ኣነ በዚ ዝርድኣኒ። ካብዚ ወፂኻ ኣብዚ ምስ ኣተኻ ናይ ጥንቆላ ናይ ገለ ኣብ ልዕሊ ኣይኮነን። ኣብ ልዕሊኡ ስልጣን ተዋሂቡካ ስም ሂቡሲ ኢሉ ኣብቲ ቅድሚኣ ዘሎ ሓይሊ ይህበካ። ምክንያቱ እቲ ዓወት ንጎይታ ኣይኮነን ነይሩ፣ እቲ ዓወት ንመን እዩ ነይሩ? ንዳንኤል እዩ ነይሩ። ምስኡ ተባሪኽና ክብል ከሎ ኣብ ልዕሊ እዚ ስልጣን እዚ እውን በረኸትና እዩ። እዚ ሙታት ዝነበርና ሕጂ ግና ህያዋን ገይሩና እዩ። እግዚኣብሔር ይመስገን። ምስኡ እንታይ ኮይንና ኢና ይብል? ኣንብቡለይ። ምስኡ ኣተንስኣና ኣብቲ ዝመጽእ ዘመናት ብሕያውነቱ እቲ ብሉጽ ሃብቲ ጸግኡ ብክርስቶስ የሱስ ኣባታትና ምእንቲ ኸርኢ ኣብ ሰማያት ብክርስቶስ የሱስ ምስኡ ኣቐመጠና። ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ የሱስ እተፈጠርና ኢና። እግዚኣብሔር ክልተ ግዜ ይፈጢሩ። ሓደ ብኣዳም ተፈጠርና ምፍጣር ኣሎ። ሕጂ ግና ካልእ ግና እንታይ ኢና? ፍጡራቱ ኢና። ኣይናይ ፍጥረት እዩ ዝብል ዘሎ? ብመን ተፈጢርና? ብክርስቶስ ከም ብሓድሽ ተፈጠርና ሰባት ኢና። እቲ ናይ ቀዳማይ ኣዳም ሓሊፉ ሲ እቲ ካልኣይ ኣዳም ብኡ ተፈጢርና ኢና። ንምንታይ ዝዛረብ ዘለኹ? ድሕሪኡ እዩ ዝዛረብ ዘሎ። እምበኣር ነቲ ተፈጠርናሉ፣ እቲ ተጸዋዕኩምሉ ጽዋዓ ንዑ ብቑዓት ኮይንኩም ዝብል ዘሎ ነቲ ተፈጠርናሉ እዩ ዝዛረብ ዘሎ። ምክንያቱ ንሕና ተቐመጥና ኢና። ንሕና ምስ ክርስቶስ የሱስ ሞይትና፣ ምስኡ ተቐቢርና፣ ምስኡ ተንሳእና፣ ኣብ የማን ኣብ ዝተቐመጥና ኢና። ብርእሱ ዕርቂ እናገበረ ካብቶም ክልተ ኣብ ሓድሽ ሰብ ምእንቲ ክፈጥር። መን እዮም እዚኦም ክልተ ሰብ? ኣይሁድን ኣህዛብን። እቶም ህዝብን ኣህዛብን ንዖም ኣብ ማእኸሎም ዝነበረ ጽልኢ ሰይሩ ይብል ቃል ኣምላኽ። ንዓና ነቶም ስደተኛታት ዝነበርና፣ ፍጹም ፍንፉናት ዝነበርና፣ ዘይብቑዓት ዝነበርና ንኽልቴና ሓደ ገይሩ ሓድሽ እዩ ፈጢሩ። ሓድሽ ሰብ ምእንቲ ክፈጥር ንስኻትኩም ኣብኡ ዳሽ ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም። እስኪ መን ኢልዋ? ማሕደር ኣምላኽ። እስኪ በልዋ ብሓንሳብ። ድምፅኹም በሉለይ። እንታይ ይብል ኣሎ? ንስኻትኩም እምበኣር ይብል ኣሎ፣ ካብቶም ኣህዛብ ዝነበርኩም፣ ንስኻትኩም ካብቶም ኣህዛብ ዝነበርኩም፣ መጀመርያ በቲ ሓለቓ ኣየር ናብራ ትመላለሱ ዝነበርኩም፣ ሕጂ ግና ንጎይታ ምስ ተቐበልኩም ግን ሕጂ ንስኻትኩም እንታይ ኢኹም? ኣታ በሉለይ እንዶ። ድምፅኹም ዓው ኣቢልኩም በሎ። ኣይና እዩ እቲ ማሕደር ኣምላኽ? ብቐረባ ምስ ሓንቲ ሓብቲ ብጣዕሚ ትፈትዋ ሓንቲ ሰብ እዛረብ ነይረ። ክርስትያን ዝደሓነ ክርስትያን ሲ ኣጋንንቲ ብኡ ክሓድር ዶ ይኽእል ድብል ሕቶ። እንጂ እንታይ ትብሎ ይፈልጥን እየ። ብዙሕ ነገር ርኢና ኣለና። ኳየር ዝኾነ ኣጋንንቲ ክወፀሉ ርኢና ኣለና። ኣነ ብዓይነይ ኣብ ኣዲስ ኣበባ ከለኹ ርኢ ኣለኹ። ኣነ ግን ሓንቲ እያ ዝርዳእኒ። እቲ ማሕደር ኣምላኽ ኢኹም ዝብል ቃል ሓቂ እዩ። ብርሃን ኣብ ዘለዎ ኣብኡ እንታይ የለን? ክህሉ ኣይክእልን እዩ። እዚ ብርሃን ባዕ መሰበልካዮ ጸልማት ዝበሃል የልቦን። እንተዘይኮይኑ እናፈርሓና ኢና ክንነብር። እምበር ዶ ኣነ ኣጋንንቲ ኣለኒ እዩ? ሓንቲ ሕቶ ክሓተካ እየ። እምበር ዶ ድሒንካ ኢኻ? ማሕደር ኣምላኽ እንተ ደኣ ኮይና፣ እቲ ህያው መንፈስ ቅዱስ ኣባይ እንድሕር ይሓድር ኣሎ ኮይኑ፣ ሰማይን ምድርን ዝፈጠረ ኣምላኽ ኣባይ እንድሕር ይሓድር ኣሎ፣ ኣጋንንቲ ኣባይ ክሓድር ኣይክእልን እዩ። ኣነ እዚ መርገጸይ ኣይቅይሮን እየ። ምክንያቱ ንስኻትኩም ካብኡ እንታይ ኢኹም? ማሕደር ኣምላኽ ክትኮኑ፣ ኣምላኽ ብመንፈስ ክትኮኑ ምስኡ ሓቢርኩም ትህነጹ ኣለኹም። እቲ ማሕደር ኣምላኽ እታ ናይ ብሉይ ኪዳን ጥቓኣ ኣብቲ ቅድስተ ቅዱሳን ዝቐርብ ሰብ ከማን የልቦን። መዓስ ኣጋንንቲ ክቐርብ፣ ኣድጊ ይቀርብን ይብኣ። ኣይኮነን ኣድጊ፣ ሰብ ኣይቀርብን ይብኡ። ሓቀይ ዶ ኣይኮንኩን? እግርኻ ተኣሲርካ ትእትወሉ እዩ። ምክንያቱ ኣብኡ እንታይ ነይርዎ? እቲ መንፈስ ህያው ኣምላኽ ይሓድር ነይሩ ብቲ ቦታ እቲ። እዚ ድሓር እቲ ጎይታ ምስ ተሰቕለ፣ እቲ መጋረጃ ምስ ተተርተረ፣ ኣበይ ክነብር ኢሉ መንፈስ ቅዱስ? ኣብ ውሽጥኻ እዩ ዝነብር። ንስኻ ኢኻ ማሕደር ኣምላኽ ትኸውን፣ ንስኺ ኢኺ ማሕደር ኣምላኽ ትኸውን። እንተዘይኮይኑ ብፍርሒ ክንመውት ኢና። ትፈልጡ ኣሕዋተይ? እምበር ዶ ኣነ ኣጋንንቲ ኣለኒ ድዩ? ዋ፣ ክጽለ ከሎ ኣጋንንቲ ኣለኒ ድዩ? ቅድም ከምኡ ኮይነ ነይረ ኣዲስ ኣበባ ምስ ከድኩ። ነጊረኩም ዶ ፈልጥ እዚ? መጀመርያ ግዜ ንኣዲስ ኣበባ ዝኸድኩሉ ወዲ 18 እየ፣ ሽዑ እየ ጎይታ ተቐቢለ። 3 ወርሒ ገብር ክርስትናይ። ልክዕ ቅድሚ ማትሪክ እየ ጎይታ ተቐቢለ። ድሓር ዩኒቨርሲቲ ከይዳ ኣዲስ ኣበባ ኣትያ። መካነ የሱስ ትበሃል ቸርች ሽዑ ሽዑ ምስ ኣተኹስ ፊት ዩኒቨርሲቲ እዩ ኣትየ። ድሓር ኣብኡ ምስ ኣተኹ፣ ሰሉስን ሓሙስን ፕሮግራማ ነይሮም፣ ሰሚዐ እየ፣ መዝሙር ገልመልታት ኣሎ ኢሎም ንኸይደ። ምስ ኣተኹ ማእኸል ኮፍ ኢለ፣ ቅድሚኡ ኣነ ፈጺመ ሰሚዐ ሪአ ኣይፈልጥኒ ኣጋንንቲ ክወፅእ ውይ ክብል። ድሓር ኣብ ማእኸል፣ መዝሙር እቶም መዘምራን ወፂኦም ክዝምሩ ከለዉ፣ በቲ ውጭጭጭ ክትብል፣ በቲ ውጭጭጭ፣ በቲ ድሓር እንዳሰንበትኩ ከለኹ ኣብቲ ጎነይ ምሳይ ዘላ ውይ ምስ በለት፣ ማይ ጉድነስ። ፈሪሐ ኣይኮንኩን፣ ተንቀጥቂጠ፣ ሊትራሊ። እንታይ እዩ፣ እንታይ ድኸውን ዘሎ ኩሉ ድሓር ተረዲኡኒ እቲ መጽሓፍ ቅዱስ። መንፈስ ቅዱስ ክሰርሕ ከሎ ኣጋንንቲ ከም ዘእውዩ ተረዲኡኒ። ድሓር ሒዞመን ወፂኦም። ሰሉስን ሓሙስን እቲ ፕሮግራም። ንትመጽእ ዘላ ሓሙስ ምጹ ኢሉ ኣናውንስ ገይሩ። ክመጽእ ድየ ኣይክኸይድን ፈሪሐ፣ ግን ድሓን ሓሙስ ከይደ። ሓሙስ ክኸይድ ከለኹ መብዛሕትአን፣ ኣይትሓዛለይ ደቂ ኣንስትዮ እምበር፣ መብዛሕትአን ውይ ድውጭጫ ነበራ ኣዋልድ እየን። ስለዚ እንታይ ኢለ? ትስሕቁ ዘለኹም ኣባኹም ስለ ዘይበጽሐ ጥራይ እዩ። ግን ድሓን ኣብ ትቕጽል እንታይ ኢለ? እምበር ሓሙስ ክኸይድ ከለኹ ኣብ ማእኸል ኣወዳት እየ ድኣቱ ኢለ። ሕጂ ብየማነይ ጸጋመይ ኣወዳት ዘለዎ ርግጸኛ ኮይነ ውሑስ ቦታ ኢለ ኮፍ ኢለ። ድሓር ኳየር ክዝምሩ ከለዉ ድማ ለካ ካልእ ውጭጫ ነይረን፣ ውጭጫ ነይረን። ኣብ ምሳይ ጎነይ ዝነበረ ሰብኣይ ብጣዕሚ ግዙፍ እዩ እቲ ሰብኣይ። ክብል ጀሚሩ። ወይለይ እዚ ኸዓ ፍርሒ ኣይኮነን፣ ካልእ ዓይነት ፍርሒ ምጽኡ። እቲ ዓቢ ፍርሒ እንታይ ምዃኑ ክነግረኩም፣ ኣነ ኸ ኣለኒ ድዩ ኸ? ኣነ ኸ እንድሕር ጸልዮም ለይሲ ኣጋንንቲ ኣለኒ ዶ ኸውን? ድማ ባዕሉ ፍርሒ ኣሎ። ሳልሰይቲ መዓልቲ ክኸይድ ከለኹ፣ እታ ሳልሰይቲ ሰሉስ እያ። ኤግዛክትሊ ዝነግረኩም ዘለኹ። ድሕሪ ሕጂ ኮፍ ኣይብልን እየ ምስ ሰብ ኢለ። ኣብታ ኩርናዕ፣ ኣብቲኣ ጥቓ ማዕጾ ክኸውን እየ ኢለዮም። እቶም ኣሸርስ ንዓባ ኮፍ በል ኢሎም፣ ኖ፣ ኖ፣ ኣይፋልኩምን። ኣብዚኣ ጽቡቕ ኣሎ ኢለ፣ እታ ድሕሪት ጠጠው ኢለ። ጠጠው ኢለ፣ ድሓር ከምቲ ሽዑ መዓልቲ ኣጋንንቲ ክኾኑ ርኢና ኣይንፈልጥን። ድሕሪኡ ናብቲ መካነ የሱስ ብዙሕ ዓመት ገይረ። ሓደ ካብቲ ብጣዕሚ ዝገርም እዩ ነይሩ። በቃ፣ ክዝምሩ ይከኣሉን። ይዝምሩ፣ ይዝምሩ፣ ይዝምሩ። እቲ ክብሪ ኣምላኽ ይመጽእ፣ ይግለጽ፣ ይግለጽ። ድሓር በዚሕዎም ድለዓል። ሽዑ ሓደ ወዲ ድሓር ፈልጦ ሽሙ፣ ድሓር እዩ፣ ደረጀ ይበሃል፣ ደረጀ ንጉሴ ይበሃል። ኣነ ሽዑ ገና ብጎይታ ሓድሽ እየ። ርእዩኒ፣ "ኣንተ ወንድም" ኢሉኒ፣ ኣብቲ ማዕጾ እየ ዘለኹ። "ና፣ ና፣ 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 ኣንዴ" ኢሉኒ። እኔ? "ኖ፣ ኖ" ኢለዮ። "ና፣ ና፣ ኣንተ ና፣ ና" ኢሉኒ፣ ተሰኪሙ፣ "ና፣ እግራ ሕዛ" ኢሉኒ፣ እግራ ሒዘያ። ድሓር ሕጂ ሒዞም ናበይ እዮም ዝወስድዎ? ዝጽለየሉ ቦታ ኣሎ፣ የወጣቶች ኣዳራሽ ዝበሃል። ናብቲ ወጣቶች ኣዳራሽ ልክዕ ክንኣቱ ከለና፣ ኣሕዋተይ፣ እንተወሓዱ 30 ሰብ ዶ ኸውን ኣብኡ ኣጋንንቲ ዘለዎም፣ እታ ሓንቲ ትዘልል ከምቲ ትብል፣ እታ ሓንቲ ኣብኡ ደቂስን፣ እታ ሓንቲ ከምቲ ትብል ገልምታት። ምስ ረኣኽዎ፣ ሽዑ እሞ ኩሉ ብሓንሳብ 30፣ ሓደ ይከኣልኩን፣ ክልተ ይከኣልኩን፣ 30 ብሓንሳብ ኣይከኣልኩን። በቃ ከመይ ገይረ ድርብያ ኢለ፣ ልክዕ ክድርብያ ክብል ከለኹ፣ ክምለስ ከለኹ፣ "ደረጀ፣ ስማ" ኢሉኒ። "ኣማኝ ነህ?" ኢሉኒ። "ኣዎ" ኢለ። ጸሊላ። ኖ፣ ኖ። ካብኡ ዝኾነ ነገር ክነግረኩም ኣይደልን እየ ድሕሪኡ። ኣሕዋተይ፣ ተረዲኡኒ፣ ኣስተውዒለ ኣጽኒዐዮ ተረዲኡኒ፣ ግን ብኮንፊደንስ ብትብዓት ብናተይ ደይኮነስ በቲ ጎይታ ዝገበሮ ትብዓት ግን ኣብ ውሽጠይ ኣጋንንቲ ክሓድር ከም ዘይክእል ፈልጥ እየ። ብሉፅ ስለ ዝኾንኩ ገለ ይኹን ኣይኮነን፣ ንኹላትና መን ኢና ንሕና? ማሕደር ኣምላኽ ኢና። ንሕናስ ነቲ ኣጋንንቲ ነገዝኦ፣ ምክንያቱ ብናትና ስልጣን ዘይኮነስ በቲ ዝተዋሃበና ስልጣን ንገዝኦ እምበር ንሕና ኦነስትሊ ብዛዕባ ንኻልእ ከይንሰርሕ ዝገብረን ነቲ ዝተፀዋዕካሉ ፅዋዓ ምእንቲ ክንፅዋዕ እምበር ክንነብር ናብኡ ከኣቱ እየ። ብሓንሳብ ከንብባ፣ ሓደ ክልተ ሰለስተ። እስኪ ሓደ ክልተ ሰለስተ ንኺድ። ደጊም ኖ ኖ ደይ ትብሉ ዘለኹም ኣይደልን እየ። ኩላትና ክንብል ኢና ምእንቲ ኣብ ውሽጥና ክኣቱ። ሓደ ክልተ ሰለስተ። ደጊም ኣነ እሱር ብጎይታ ነቲ ተፀዋዕኹምሉ ፅዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብህድኣትን ንሓድሕድኩም ብፍቕሪ እናተፃወርኩም ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልዎ ተጋደሉ። ሎሚ ምናልባት ኣበይ ኣይነቲ ከም ትንክፍ ኣይፈልጥን፣ ግን እተን ኣርእስቲ እተን ሰለስተ እየን። ትሕትና፣ ለውሃት፣ ህድኣት፣ ፍቕሪ። እስኪ በሉለይ፣ ሓደ ክልተ ሰለስተ። ክንቅልጥፍ ኢና። እቲ ቅድም ድብሎ ዝነበርኩ ከምዚ ኮይንኩም ካብ ተፈጠርኩም፣ ሓድሽ ፍጥረት ካብ ኮንኩም ብጎይታ የሱስ ኣብ ሰማያዊ በረኸት ተባሪኽኩም ዘለዎም ካብ ኮንኩም፣ ሕጂ እቲ ትነብሮ ኣብዚ ምድሪ ነቲ ናይ ላዕሊ ተፀዋዕኩምሉ ፅዋዓ፣ ነቲ ናይ ላዕሊ ዝኾነ ብጎይታ የሱስ ክርስቶስ ተገብረልኩም ናብራ ዝመስል ይኹን። እምበኣር ነዚ ክኸውን ምእንቲ እቲ ላዕለዋይ እንታይ እዩ? ትሕትና ይነብር። ካልኣይ ለውሃት ኣለዎ። ሳልሳይ ህድኣት ኣለዎ። ራብዓይ ፍቕሪ ኣለዎ። ካብ ኤፌሶን እዚ ድሕሪኡ ምዕራፍ 4፣ 5፣ 6 ክንሪኦ ከለና ብሓንሳብ ከመይ ኢልና ከም እንነብር እዩ ዝዛረብ። ብዛዕባ ሓድነት እዩ ትምህርቱ። 4፣ 5፣ 6 ብዛዕባ ሓድነት እዩ። ሓድነትና ካብ ቤት ጀሚሩ፣ ኣብ ቤተ ክርስቲያን ጀሚሩ፣ ካብዛ ቤተ ክርስቲያን እዚኣ ወፃኢ ኢንተርናሽናሊ ሓንቲ ቤተ ክርስቲያን፣ ምክንያቱ ሓደ ጎይታ ኣሎና፣ ሓንቲ እምነት ኣላ፣ ሓንቲ ጥምቀት ኣላ፣ ሓደ መንፈስ ሰቲና ኣለና፣ ሓደ ህንፃ ኮይና ንህነፅ ኣለና። ሓደ እናበለ ብዙሕ ሓደ እናበለ ይዛረብ፣ ምክንያቱ እግዚኣብሔር ሓደ እዩ። ኣብዚ ሓድነት ክንነብር ግና እዚአን ሰለስተ የድልያና። ትሕትና የድልየና፣ ለውሃት የድልየና፣ ህድኣት የድልየና። እዚ ሃልዩ ሽዑ ብፍቕሪ ክንፃወር ይግብኣና። ኣብ ልዕሊ እዚ ሽዑ ነቲ ማእሰር ሰላም ዝኾነ ነገር ብኡ ጌርና ክንኣስሮ ይግብኣና። እዚአን ብዛዕባ እዘን ሰለስተ መጀመርያ ደይንዛረብ። እቲ ትሕትና ሂሚሊቲ ወይ ድማ ሚክነስ ይብሎ። እቲ ለውሃት ጀንትልነስ፣ ሶሪ፣ እቲ ሂሚሊቲ እዩ እቲ ላዕሊ። እቲ ለውሃት ጀንትልነስ ወይ ድማ ሚክነስ ይበሃል። እቲ ህድኣት ድማ ፔሽንስ እዩ። እዚአን እሞ ኣሕዋተይ፣ ናብራና እዚኣ ክሪኣ ደልየ ድሓለፈ ርእየኩም ነይረ። ቴሌፎን ገዚእካ፣ ኣይፎን ምልእቲ ገዚእካ ብ1000 ዶላር፣ 1200 እንደኸውን ገዚእካ እያሲ መብራህቲ ጥራይ ከተብርሃላ፣ ነዚኣ ጥራይ እንተትገዝኣስ ጽቡቕቲ ድያ? ኣለኹም ዲኹም ኣቱም ሰባት? በቃ ከብርሃላ ጥራይ እየ ኢልካ ትገዝእ ትኽእል። ኣታ ከምዚ ካብ ትገዝእ ናይ 10 ቅርሺ ላምፓዲና ምግዛእ ይቕለካ። እታ ተፀዊዓ ዘላ ንምንታይ ክትከውን እያ እዚኣ ተፈጢራ ዘላ? እዚኣ ንብዙሕ ነገር ኣለዋ ኣብኡ። ነቲ ተሰርሓትሉ ነገር ክትጥቀመላ ግቡእ እዩ። ካልኣይቲ ደርኣኹም ዝክርዋ እንተ ደኣ ኮይንኩም እዚኣ ነይራ። ፍሪጅ ጫማን፣ ፍሪጅን ጫማን ጸገም የብሉን። ሓደሽቲ ጫማታት እዩ፣ ፍሪጅ ጥዑም እዩ። ግን ክልቲኡ ነቲ ዝተፈጠርካሉ ክትከውን ከለኻ፣ ንምንታይ ኢና ተፈጢርና ዘለና? ንምንታይ ኢና ኣብዚ ዓዲ ዘለና? ንምንታይ ኢና ኣማኒ ኮይንና? እሞ ድማ ስፔሲፊካሊ ኣብ ኣማኑኤል ቸርች ንምንታይ ኣለና? ኣነ ዝርዳእኒ ሓደ እዩ። ሓንቲ እያ። እቲ ተፀዊዕናሉ ዘለና ፅዋዓ ንዕኡ ንኻልኦት ሼር ክንገብር፣ ሓቀይ? ምድሓን ንኻልኦት ክንነግር፣ ብርሃን ክንከውን ዶ ኣይኮነን? ድዩ ኣይኮነን? እንተዘኣ ደይ ንበርህ ኣለና፣ ከምዚ ኢና። ሓቢርና ምእንቲ ክንበርህ እምበኣር ዘድልየና ነገራት ተን ሰለስተ ድበልና እየን። እንታይ እንታይ እየን ትዝክሮ እንዲኹም? ሓንቲ ብሓንሳብ፣ ሓንቲ ክልተ ሰለስተ፣ ሓደ ትሕትና፣ ለውሃት፣ ህድኣት ኢልና። ድሕሪኡ ራብዐይቲ እንታይ ነይራ? ብፍቕሪ ምፅዋር። ድሕሪኣ ኸ ሓምሸይቲ ሰላም ነይራ። እምበኣር ብዛዕባ እቲ እዚአን ሰለስተ እዚአን ከመይ ጌርካ ኢኻ ትረኽበን? ናይ እዚአን ኣንጻር ከ እንታይ እዩ? ኣንጻር ናይዚኤን እንታይ እዩ? ናይ ትሕትና ኣንጻር እንታይ ምበልናዮ? ክትሓስብሉ ጥራይ እየ ግዜ ሂበኩም እየ። ካልእ ኸ? ሕራይ። ናይ ለውሃት ከ? ናይ ለውሃት ኣንጻሩ እንታይ እዩ? ጭከና። ካልእ ኸ? ክፍኣት። ካልእ ኸ? ምናልባት ተንኮል። ናይ ህድኣት ኣንጻሩ ኸ እንታይ እዩ? ምህዋኽ፣ ዓቕሊ ጽበት፣ ምቁጣዕ። ሕራይ። ትሕትና ብምንታይ ትረኽቦ? ጽቡቕ ትኸዱ ኣለኹም ምሳይ፣ ተሓጒሰ ኣለኹ። ትሕትና ከመይ ጌርካ ትረኽቦ? ብምስማዕ። ትሕትና ሃዲእካ ብምስማዕ። ትሕትና ብኸመይ ትረኽቦ? ብእምነት። ብኻልእ እንታይ ኢልኩም? ብቃል እግዚኣብሔር። እሺ፣ ቃል ኣምላኽ ብምንባብ ብምጽናዕና። ለውሃት ብምንታይ ተጥርዮ? ለውሃት ባዕላ ጠልቀፍቀፍ ኢላ ትመጽእ። እንድዒ ባዕላ ተትመጽእ ክንደይ ጥዑም ነይሩ። ክትመጽእ ኣይትኽእልን እያ ባዕላ፣ ገለ ክግበር ኣለዎ። ለውሃት ክህልወና፣ ብለውሃት ምእንቲ ክንዓቢ ከም ቤተ ክርስቲያን እንታይ ክንገብር ኣሎና? ደንጋጺ ክትከውን፣ ፍርሓት ኣምላኽ ክህልወካ፣ እቲ ክርስቶስ ዝነበረ ሓሳብ ኣባና ምስ ዝህሉ፣ ጽቡቕ። ክንውስኸሉ እንዲና። እቲ ህድኣት ከ ብምንታይ ይመጽእ? ካብ ኣምላኽ ጸጋ። ቀጽሉ ባ። ብፈተና ምስ ትሓልፍ፣ ናይ መንፈስ ቅዱስ ስያባት ዝኾነ ነገር ኣለዎ፣ ሓቀይ? ምስ እግዚኣብሔር ዝያዳ ብንቀረብና ነገር ዝኸውን ነገር ኣሎ። እምበኣር ብዛዕባ እዚኤን ገለ ክንትንክፍ ኢና ኣብ ዘለና ግዜ። ናይ ትሕትና መጀመርያ መምህርና ጎይታ የሱስ እዩ። ናይ ትሕትና መጀመርያ መምህር ጎይታ እዩ። ከምዚ ኢልዎ፣ "ኣነ መምህር ክነሰይ፣ ጎይታኹም ክነሰይ፣ እጋርኩም ካብ ሓጸብኩ ኣርኣያ ገድፈልኩም ኣለኹ" ኢሉና። እምበኣር ንስኻትኩም ድማ እንታይ ከምኡ ግበሩ። እንታይ ማለት እዩ? ኣነ ዓቢ ክነሰይ፣ ጎይታ ክነሰይ፣ ኣንታ ሓወይ፣ ናይ ሓቂ ረእዮ፣ ሰማይን ምድርን ዝፈጠረ ጎይታ ትሕት ኢሉ ኣብ ትሕቲ እግሪ ናይ ደቀ መዛሙርቱ ክሓጽብ ከሎ ንርኢ። ይገርም እዩ። ክሳዕ ንይሁዳ ኸማን እግሩ ሓጺቦ። እንታይ ዓይነት ትሕትና ኣለዎ ጎይታ? ትሕትና ቅኑዕ ኣረኣእያ ብዛዕባ ርእስኻን ብዛዕባ ካልኦትን እዩ። ቅኑዕ ኣረኣእያ እንድሕር ኣሎካ ትሑት ትኸውን፣ ኣንጻሩ ድማ ትዕቢት እዩ። ሓንቲ እኳ ንርእሰይ ይጥዓመኒ ብምባል ወይ ንውዳሴ ኸንቱ ኣይትግበሩ። ብትሕትና ግና፣ እስኪ በልዋ፣ ብትሕትና ግና፣ ሓደ ክልተ፣ ድሓር ቀጽሉ። እቲ ሓደ ነቲ ሓደ ካብ ርእሱ ኣብሊጹ ይርኣዮ። ትእዛዝ እዩ። ኖ፣ ቀላል ትእዛዝ ኣይመስለንን። ሓወይ ካባይ ይበልጽ ክትብል ቀላል ትእዛዝ ኣይኮነትን። ትሕትና ቀላል ኣይኮነትን። እዚኣ ስእሊ እዚኣ እንድሕር ትረኣየኩም፣ ድሕሪት ዘለኹም ይረኣየኩም፣ ብጣዕሚ እየ ትፈትዋ። እንታይ ትብል? "Humility is greater than status." ስታተስ ናታ ንስታ እያ ድሕሪት ዘላ ሰራሕተኛ እዩ። ግን ማይ ክኸውን ከሎሲ ጽላል ዘርጊሓስ፣ እወ፣ ትሕት ክትብል ዝገርም እዩ። ሓደ ካብቲ ሓደ ኣነ ዓቢ ዘይኮነስ ሓወይ ካባይ ይበልጽ ምባል እዩ። እዚ ናይ ውሽጢ እዩ። ሂዩሚሊቲ ማለት ኣብ ህዝብና ቁሩብ ጌጋ ዝኾነ ኣረዳድኣ ንርድኣ ነገር ኣላ። ሂዩሚሊቲ ማለት ትሕትና ማለት ብዛዕባ ርእስኻ ጽቡቕ ዘይምዝራብ ኣይኮነን። ገለ ነገር ምስ ገበርካስ ኣይ ኣይገበርኩን ገለ ምባል ኣይኮነን፣ ኣይኮነን፣ ኣይኮነን። ብሓቂ እዚኣ፣ ሲ ኤስ ሉዊስ ዝገርም ክርስትያን ጸሓፊ እዩ። መጽሓፍቲ ከንብብ ከለኹ ሓደ ገለ ድሕሪ ረኺበ ብጣዕሚ ይኸብደኒ ኸማን። ኣጻሕፉ ብጣዕሚ ከቢድ እዩ ሲ ኤስ ሉዊስ። ክጽሕፍ ከሎ እዚ ኢሉ፣ "Humility is not thinking less of yourself, but thinking of yourself less." ሒዝኩማ? ንርእስኻ ድርቡየ ኣነ፣ ኣነ እኮ ኣይጠቅምን እየ ምባል ዘይኮነስ፣ ብዛዕባ ርእስኻ ግን ኣነነትካ ግን ምስባር እዩ። ሓደ ግዜ ኣብ ሓደ ቦታ መርዓ ነይሩ ሲ፣ ኣብቲ መርዓ ምስ ዓበይቲ ድኾኑ፣ ካባይ ድዓብዩ፣ ኣያታተይ ድኾኑ ሰባት ምስኣቶም ኮፍ ኢለ። ሕጂ ንሶም እቶም ናይ መጀመርታ ኣብ ኢትዮጵያ ንጎይታ ዝተቐበሉ እዮም። ሕጂ እቲ ዕላሎም ብጣዕሚ እዩ ድፍቶካ። ዝክሮ ዝክሮ ይበሃሉ። ድሕሪ ነዊሖም ተራኺቦም ኣብ መርዓ እንድዩ፣ ድሕሪ ነዊሖም ተራኺቦም። ለካ፣ ኩዕሶ እግሪ ፆታ ተፃወትቲ እዮም ነይሮም መብዛሕትኦም እቶም ኣብኡ ዝነበሩ ግሩፕ ቅድም። ድሓር ንጎይታ ምስ ፈለጡ ኩዕሶ ምፅዋት ሓጢኣት መሲልዎም። ዋ፣ ማለተይ በቲ ግዜ እቲ ምናልባት ገሊና ይንፈልጦ ንኾን፣ ብግዜ እኮ ኣነ ዝዝክሮ ኦክያለ ናይ ፀሓይ ምግባር፣ ሓጢኣት ዝነበረሉ ግዜ ነይሩ። ሓቂ? ሕጂ ደኣ ተፋሳሲሕክን ክዳን ስረ ናይ ወዲ ተጌርክን ኣለኽን እምበር፣ በቲ ግዜ እቲ ሰበይቲ ስረ ሰብኣይ ዘይትኽደነሉ ግዜ ሓጢኣት እዩ ነይሩ። ኣባና ጎይታ ክቕበል ከለኹ። ስለዚ ኣብ በዓል ፓስተር ገረ ግዜ እዩ መስለኒ ኩዕሶ ምፅዋት ሓጢኣት ነይሩ። ድሓር ሓደ ግን ኣሚንዎም፣ "ነኖ ኩዕሶ ምፅዋት ሓጢኣት የብሉን" ገለ መለ ኢሉ ኣሚንዎም፣ "ንፃወት፣ ንፃወት፣ ንፃወት" ኢሎም ኣትዮም። ድሓር እቶም ኣርባዕተ ድዮም ሓሙሽተ እዮም፣ ናይ ነንሕዶም ሽሞም ፋልጥ እዮም። ተፃዊቶም፣ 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 ሓደ ካብኦም ለካ ብጣዕሚ ንፉዕ እዩ። ሂቡ እንተ ሓደጋ ጎል ኣትያ። ጎል ምስ ኣተወት፣ "ሄይ!" ኢሎም፣ "ኧረ ጌታ ነው፣ ጌታ ነው፣ ለጌታ ክብር ስጡ።" እታ ጎል ደእተዋስ ጎይታ ኢልዎም። ኣብ ህዝብና ከምኡ እርኢ፣ ከምዚ ገለ ነገር ዝገበርካዮ እንድሕር ተዛሪብካ ትዕቢት ዝመስል ግዜ ኣሎ። ትዕቢት ግን ትብሎ ዘለኻ ንምንታይ ትብሎ ኣለኻ እዩ። ኣነ ክረአ እንተ ደኣ ኮይኑ ትዕቢት ይኸውን። ሓቂ? ሃዋርያ ጳውሎስ ባዕሉ ዝበሎ ኣብነት ክበኩም እየ። ዝገርም ሰለስተ ጥቕስታት ከንብብ ኢና። "ካብ ኩላቶም ዝበዝሕ ኣነ ጻዕርኩ" ኢሉ። ዋ፣ ሕጂ ከምኡ እንተድብለካ ሰብ፣ ሕጂ ስቕ ኢልካ ከተንብቦ ከለኻ መጽሓፍ ቅዱስ ክቐልል። ኣብ ማእኸል ኮፍ ኢልኩም ከለኹም ሓደ መጺኡ ሲ፣ "ኣነ ካብ ኩልኹም ንላዕሊ ጽዒረ" ገለ መለ ተድብለና ሕጂ ሃብትሽ ኣብዚኣ መጺኡ፣ "ኪድ፣ እንታይ ኣነ ኸ ዝገብሮ ዘለኹ ኢኻ" ትብል። ሓቀይ? ሓቀይ ዶ እየ? ጳውሎስ ከምኡ ክብሎም ከሎ ግና ድገርም እዩ። እንታይ ይብል እዚ ትዕቢት ኣይኮነን ነይሩ። ዝያዳ ትገርመኒ ኸዓ እዚኣ ኣላ ሓንቲ፣ እዚኣ ኸዓ ትገርመኒ እያ። ሓለፋ በሉ እስኪ ኣንብቦ፣ ሓደ፣ ክልተ፣ ሰለስተ። ሓለፋ ብሓንሳብ፣ ሓደ፣ ሓለፋ ኩላትኩም ቋንቋታት እዛረብ እየ እሞ ንኣምላኽ እ? ከመይ ኢሉ ፈሊጡ? ቀዳማይ በቲ ድርዳእኒ፣ እቲ ብቋንቋ ዝዛረብ ሲ ንባዕሉ እዩ ድሃንጽ ዘሎ እሞ ኣብ ጉባኤ ስቕ ይበል ዶ ይበለን ባዕሉ? ሓደ። ወይስ ክዛርቡ ከለዉ ከይዱ ጽን እናበለ እንዳሰምዐ ድዩ? ኣብ እዚ መን እዩ ዝጽሊ ዘሎ? እንታይ እዮም ዝብል ዘሎ? ድሓር ኣነ ግን ከምዚ ከምዚ ኣለኒ ኢሉ ድዩ? ከመይ ገይሩ ይፈልጥ? እዚ ትዕቢት ትመስል ዶ ኣይትመስልን? ግን ብፍጹም ማለቱ ኣይኮነን ነይሩ። ኢንፋክት እታ ቀዳመይቲ ክብላ ከሎ ኣቐድም ኣቢሉ ኣነ ቁላዕ እየ፣ ኣነ እቲ ዘይጠቅም እቲ ፕሪማቹር ዝተወልደ እየ ኣነ እንዳበለ ክዛረብ ከሎ እዩ። ብዛዕባ እዚ ክዛረብ ከሎ ልዕሊ ኩልኻትኩም፣ ሓለፋ ኩልኻትኩም ቋንቋታት ትዛረብ ከሎ ክብል ከሎ እውን ድማ እዚ ህያብ እዩ ካብ ኣምላኽ እናበለ እዩ ዝዛረብ ዘሎ። እቲ ሞቲቭ ረኣይዎ እየ ክብል ደልየ። እቲ ድብሎ ዘሎ ንባዕለይ ኣነ ከማኹም ከምዚ ስኻትኩም ኢሉ የናናኣሰ ኣይኮነን። ድሓር ኣብቲ ሳልሳይ ሰማይ ዝበጽሓሉ ግዜ ኸዓ ከምዚ ኢሉ። እዚኣ ኣዝያ ትገርም እያ። ብምኽንያት እቲ ኣዝዩ ብሉጽ ራእይ እምብዛ ምእንቲ ከይዕበ ኣብ ስጋይ ግራጭ ተዋህበኒ። ሓደ፣ ምእንቲ ከይዕበ። ቀጺልኩም ብብጫ ዘላ ኣንብብዋ እሞ። እምብዛ ምእንቲ ከይዕበ ኸዓ መልኣኽ ሰይጣን ክስቅየኒ ተዋህበኒ። ክልተ ነገር ይመስለኒ ኣነ። ብዛዕባ እዚ ብዙሓት ዘጽንዑ መጽሓፍ ቅዱስ ዝዛረቦ ነገር ኣሎ። ምናልባት ማላርያ ዶ ነይርዎ ስጋይ ተሳቀየ ድበሎ ይብሉ። ምናልባት ገሊኦም ዓይንቱ ይሕሞ ነይሩ፣ ዓይንቱ ብጣዕሚ ጸገም ነይርዎ ይብሉ። ከምዚታት ክኸውን ይኽእል። ኣብ ስግኡ ግን ግራጭ ዶ ምእንቲ ከይዕበ። ትዕቢትካ ደጥፍእ ፕስ ዘብለካ መርፍእ እዩ። ምክንያቱ ከምዚ ትንፋሕ፣ ትንፋሕ፣ ትንፋሕ እናዓበየ፣ እናዓበየ፣ እናዓበየ ፓላንቺና ትኸይድ ገለ ነገር ኣላ። ጣዕ ተብለካ ፕስ ኢላ ተንፍሰካ። እዚ ተዋሂቡኒ ይብል ኣሎ። እዚ ግራጭ ፒርሲንግ ገለ ነገር፣ በሊሕ ነገር እዩ ተዋሂቡኒ ይብል ኣሎ። እረ ድሕሪኡ እውን እምብዛ ምእንቲ ከይዕበ ኢሉ ግና፣ እምብዛ ምእንቲ ከይዕበ ግና ልዕሊኡ ድማ ይመስለኒ ኣነ። እንታይ ድብል ዘሎ? ሓደ ደሰቀየኒ መልኣኽ ተዋሂቡኒ። ምናልባት እዚ ኣብቲ ቸርች ዘጋጥሞ ዝነበረ ጸበባታት ይኸውን። ትዕቢት እዚኣ እያ። ፕራይድ እያ ትብል። እታ ብቀይሕ ትረኣየኩም ኣላ። ፕራይድ ብእንግሊሽ። ኣብቲ ውሽጢ ፕራይድ እታ ማእኸል ዓይንያ እታ ኣይ ትብል ነገር እያ። እታ ትዕቢት ተብላ ዘላ እታ ኣነ ዘብለና ነገር ኣብ ውሽጥና እዩ። ቃል ኣምላኽ ኣብ ዘዳግም 8 ከምዚ ይብል፣ እቲ ቤተ መቕደስ ምስ ተሰርሐ ሰሎሞን ከምዚ ክጽሊ ከሎ እግዚኣብሔር ከምዚ ኢልዎ። ስምዑ፣ ምክንያቱ ሕጂ ዝዛረቡ ካብዚ እኒኦ ኣዝዩ ኣገዳሲ እዩ ኢለ ሓስብ። በሊዕካ፣ ብሓንሳብ ዝኾነ ኣንብቦ፣ ምሳይ ኣንብቡ ቀልጥፉ። በሊዕካ ምስ ጸገብካን ጽቡቕ ኣባይቲ ሰሪሕካ ምስ ተቐመጥካየን ኣሓን ኣባጊዕን ምስ ሰሰና ብሩርን ወርቅን ከኣ ምስ በዝሓልካ ዘለካ ኩሉ ድማ ምስ በዝሐ ሽዑ ልብኻ ከይዕበ እሞ ነቲ ካብ ምድሪ ግብፂ ካብ ቤት ባርነት ዘውፃእካ ኣምላኽካ ከይትርስዕ እናበለ ይቕፅል። መዓስ ኢኻ ትሕትና ትስእን? መዓስ ኢኻ ትዕበ? ምስ ዝብል ነገር ኣለዎ። እዚ ኩሉ ምስ ካብ መን መፂኡ ሲልኩም? ካብ ኣምላኽ እዩ መፂኡ። ሓቀይ? ንሱ ምስ ሃበካ ግና እቲ ምስ በዝሐ፣ ምስ በዝሓልካ፣ ምስ ገለ ምስ ሃለወካ፣ ኣብ ገለ ነገር ግን ድሓር ዝስምዓካ ነገር ኣሎ። ንኻልኦት ሰባት ኣንኢስካ ትርኢ። እቲ ትዕቢት ዝኸውን ትዛረቦ ዘለኻ ደይኮነስ ሶርስ ናቱ ኣነ ኢልካ ክትዛረብ ከለኻ ካሊእ እዩ። ኣምላኽ ዝሃበኒ ክትብል ከለኻ ግን ትዕቢት ኣይኮነን። ሒዝኩም እንድለኹም? ወይ፣ ብዙሕ ትዕቢት ይህልወና ይመስለኒ፣ ንነብሰይ ኢንክሉድ ገይረ። ብዛዕባ እንታይ ከም ንዕበ ንህዝብና እየ ክዛረብ ደልየ ማለት እዩ። ብምንታይ ኢና ንዕበ ዝመስለና ነገር ኣሎ። ገለ ነገር ሕዝ መሰበልና ዘለና ንሕና ኢና በቃ። ምናልባት ጽቡቕ ገዛውቲ ድገዛእና እንድሕር ኣለና በቲ ገዛ ዶ ንዕበ ንኸውን? ካልኦት ቤተ ክርስቲያናት ከም ናይ ኣማኑኤል ቸርች መሬት ስለ ዘይብለን ምናልባት የፈስሓና ዶ ኸውን? ናይ ልቤ። ምናልባት ገለ ትምህርቲ ካብ ካልኦት ብልጽ እንተ ደኣ ኢልና ንኻልኦት፣ ኣነ እኮ ተምሃርኩ እየ ንብል ዶ ንኸውን? ምናልባት ጽብቕቲ እንድሕር ኮንኪ ወይ መልክዕ ዘለኪ፣ ኣነ እኮ ረእየሞ ጨጉሪ ክስኺ፣ ረእየሞ ሰውነትኪ ትብል ዶ ትህልዊ? ምናልባት ገሊና ድማ ጸሎትና ምናልባት ልዕሊ ካልእ ሰብ ናትና ዝስማዕ ይመስለና ዶ ኸውን? እዚ ኩሉ ትዕቢት እዩ። እንተ ደኣ እቲ ምንጩ፣ the source፣ እግዚኣብሔር ምዃኑ እንድሕር ደይርኢና። ዝገርም እዩ። ኮንፈረንስ ኣሕሊፍና ቅድሚ ክልተ ሰሙን ዝነበረ ኮንፈረንስ ኣነ ብጣዕሚ ብዙሕ እየ ተማሂረ፣ ኣዝዩ ብዙሕ ተማሂረ። ሓደ ካብቲ ተማሃርክዎ ነገር ድማ እዚ እዩ። ብዛዕባ እዚ ሰብ እዚ ይገሪሙኒ። ዳዊት ሲ ካብ ጉስነት ኣባጊዕ እናጨነወ መጺኡ እሞ ረእይዎ። ሕጂ ልክዕ በቃ ኣብዚ ደረጃ በጺሑ ምስ ቀብኦ ሽዑ እዩ እኮ እቲ ትዕቢት ዝመጽእ። ሓቂ ድዩ? ኣብ ቅድሚ ኣሕዋትካ ምስ ተቐባእኻ ድሓር ኣባጊዕ እንድዩ ናብ ኣባጊዕ ክኸይድ እንድሕር ትዕበ ኮይንካ እንታይ ትብል? ዋ ኪዱ፣ ኪዱ ንስኹም 10 ኪዱ፣ ኪዱ። ኣነ እኮ ንጉስ እየ። ኣነ እኮ በጊዕ ዝጓስየሉ ይኮነን ሕጂ። ኣነ ንጉስ እየ። ድሕሪኡ ናብሩ እዚ የስክረካ። ንነብሰይ ክፍትሻ ደሊ። ሓንሳብ ነብስኻ ምቁንጣው ከመይ ጽቡቕ እዩ ብውሽጥኻ። ገለ ነገር ምስ ሃለወካ፣ ምስ ሃለወ፣ ክንደይ ገንዘብ እንተድህልወኒ ፍኽንን ምበልኩ ንዓኹም ከም ዝምረኣኹኹም ኣይፈልጥን። ኣብ ገለ ኣዝዮም ሃብታማት ህዝቢ ኣለውና፣ ኤርትራውያን ኣለዉ። ብኣካል ዝፈልጦም ሃብታማት ኣለዉ። ገሊኦም ኣለዎም ድዩ የብሎምን ከማን ናይ ምንም ነገር ዘይመስሎም ሰባት ኣለዉ። ምሳኻ ክልክዕ ከማኻ ዝኾኑ ሰባት ኣለዉ። ምኽንያቱ እቲ ሶርስ መን ምዃኑ ተረዲኦም ኣሎ። ሓቀይ ድየ? ገሊኡ ድማ ብሓንሳብ ድማ ገለ ቅይር ዝብል ድማ ኣሎ። ሓደ ምሳይ ዝሰርሕ ሰብ ነይሩ ስለ ዘይትፈልጥዎ፣ ኣብ ዓዲ ህንዲ ሲ፣ መሬት ነይርዎ። እቲ መሬት ብሕሱር እዩ ተገዚኡ። ድሓር ሓንቲ መዓልቲ ቢል ጌትስ ኣብኡ ከስርሕ ደልዩ ገዛ፣ ፓላሶታት ከስርሕ ስለ ዝደልየ ነቲ መሬት ንሶም ብውሕዱ ዋግኡ ዝነበረስ ብሓንሳብ ሰማይ ከይዱ ብሓንቲ መዓልቲ። ድሓር ደው ኢሎም ኢሉ፣ ከምዚ ከምዚ ኮይኑ ኣሎ ምድርኻ፣ ገዛኻ ከምዚ ኮይና ኣላ ምስ በሎ፣ ኣሕዋተይ ብሓቂ እየ ዝነግረኩም። ንጽባሒታ ክመጽእ ከሎ ኦፊስ ካልእ ሰብ ኮይኑ። ከምዚ ስቕ ኢለ ይኹንኩ ዝነግረኩም። "I'm a millionaire" ክብለና እዩ። በቃ ንሳ ጥራይ ሙሉእ መዓልቲ "I'm a millionaire" በቃ። ድሓር ናይ ሓቂ ኸዓ ሚልዮነር እዩ ኮይኑ። ድሓር ነቲ መሬት ክሸጦ ነይርዎ። "ኖ፣ ኖ፣ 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 ክውስኽ" ኢሉ ሒዝዋ። ሒዝዋ፣ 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 ዓቢ ገዛ ገዚኡ። ኣነ ብሓቂ ዝፈልጦ እዩ ዝነግረኩም ዘለኹ ምሳይ። ድሓር all of a sudden ኣብታ ዓዲ ህንዲ፣ ኣብታ ከተማ ንሱ ዘለዋ ባእሲ ኮይኑ። በቲ ባእሲ ምኽንያት ኣብቲ ዓሌት እታ ዓዲ ትምቀል ነይርዋ። ልክዕ እቲ ናቱ መሬት ኣብቲ ሓደ ኮይኑ፣ ኣብቲ ቢል ጌትስ ዘይብሉ ኮይኑ። ሽዑ ኸዓ ካብቲ ሚልዮነር ከዓ ናበይ በፂሑ? ናብቲ ቅድም ዝነበሮ ከዓ ወፂኡ። እዚ ዛረቦ ዘለኹ ሓሲበ ፈሊጠ እየ፣ እቲ ኣብነት እውን። ክንደይ እንተ ድበፅሕ፣ እንተ ድህልወካ ምሰኸርካ? እንታይ እንተ ዝህልወኒ ምሰኸርኩ? ተረዲእኹም ንምስካር ማለተይ? ኣእምሮይ የድናውፅ በቃ። ኣነ እኮ ደብለናስ እንታይ ምስ ኮነ እዩ? ትዕቢት ንሰይጣን ካብ ላዕሊ ዘውደቆ ትዕቢት እዩ። ስለዚ ቀሊል ነገር ኣይኮነን። ሓንሳብ ኣይንፈልጣ ኢና እሞ ጠጠው ኢልና ክንሓስብ ደሊ ኣለኹ። ትሕት ዝበለ ህዝቢ ግን ከምዚ እዩ ዝኸውን። ኣብ ካልኣይ ዜና ምዕራፍ 7 ከምዚ ይብል፣ ካብ ቁፅሪ 13 ክሳብ 14፣ "ንሰማይ ዝናብ ከየውርድ እንተዓፀኽዎ", መን ይዛረብ ዘሎ? "ንሰማይ ዝናብ ከየውርድ እንተዓፀኽዎ", ስምዑ እሞ፣ "ነንበጣውን ንምድርን ክበልዓ እንተኣዘዝክዎ", ኺድ ኣንበጣ ኢለ ተሰደድክዎ፣ "ወይ ኣብ መንጎ ህዝበይ ፌራ እንተሰደድኩ፣ እዚ ብስመይ እተሰምየ ህዝበይ", በጃኹም በሉለይ፣ "እዚ ብስመይ እተሰምየ ህዝበይ ትሕት እንተበለ፣ እንተለመነ፣ ገጸይ እውን እንተደለየ፣ ካብ ክፉእ መገዱ ድማ እንተተመልሰ፣ ሽዑ ኣነ ካብ ሰማይ ክሰምዕ እየ፣ ሓጢኣቶም ይቕረ ክብለሎም፣ ምድሮም እውን ክፍውሰሎም እየ።" ባዕሉ ዓጽይዎ ዝነበረ እግዚኣብሔር ዓጽዩ፣ ባዕሉ ኣንበጣታት ዝሰደደሉ ምድሪ። ኣየናይ ምድሪ ምዃኑ ክነግረኩም፣ እዚ እቲ መዓርን ጸባን ዘውሕዝ ምድሪ እዩ። ኣብቲ ጸባን መዓርን ዘውሕዝ መሬት እግዚኣብሔር ግን በቃ እንተ ዳ ኢሉ ምንም መሬት የብሉን። መዓስ መዓር ክህልዎ ዕጹው እዩ። ሰማይ እንተዓጸኽዎ፣ ኣንበጣ እንተሰደድኩሎም፣ ፌራ እንተመጸ ይብል ኣሎ። ድሓር ግን ተረዲእዎ እቲ ህዝበይ፣ እቲ ብስመይ እተሰምየ ህዝበይ፣ ካልእ ሰብ ኣይኮነን፣ እቲ ብስመይ እተሰምየ ህዝበይ ትሕት እንተበለ፣ ሽዑ ኣነ ምድሮም ክፍውስ እየ። ከምዚ ክኸውን ከሎ እቲ በረኸት ከመይ ከም ዝመጽእ ክነግረኩም። ቡፍ፣ ቡፍ፣ ቡፍ እናበለ እዩ ዝመጽእ። ብዙሕ ጸሎት ኣይኮነን፣ ብዙሕ ልመና ኣይኮነን። በጃኹም ባንዑ ናብ ቤት ኣምላኽ ንዑ ባ ንተኣከብ ኣይኮነን። ቡፍ፣ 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 ቡፍ እዩ ድብል። ንቤተ ክርስቲያንና፣ I don't know ንምንታይ ፓስተር ብዛዕባ እዚ ይዛረብ ነይሩ፣ ደጊምካ ክትብል ሰሚዕካ ኣለኹ። ናይ ብዙሕ ዓጺድ ግዜ፣ ናይ ብዙሕ በረኸት ግዜ። ኣነ እዚኣ ትርዳእኒ ኣላ፣ እታ ኣብ መጽሓፍ ቅዱስ ቅድሚ ሕጂ ተንኪፈልኩም ኣይፈልጥን እየ፣ ግን እታ ኣዝያ ዝፈትዋ ጥቕሲ ከካፍለኩም እየ። ከነንብባ? ዓው ኢልኩም ኣንብቡለይ። ሓደ፣ ክልተ፣ ሰለስተ። እግዚኣብሔር እንሆ Thank you ሳይመነይ፣ ናትካ ድምፂ ክጥዕም ንኹላትና ሒዙና ጽቡቕ። ብሓንሳብ ከነንብባ ኢና፣ ምኽንያቱ ኣዝየ ዝፈትዋ እግዚኣብሔር ባዕሉ ይብል ኣሎ። እዚ ኣብ ኣሞጽ ምዕራፍ 9 እዩ ዘሎ። ብሓንሳብ ቀስ ኢልና፣ እግዚኣብሔር ይብል ኣሎ፣ እንሆ እቲ ሓረስታይ ንዓጻዳይ፣ እቲ ጸማቕ ወይኒ ድማ ነቲ ዘራኢ ዘርክበሉ ዓመታት ክመጻ እየን። ኣኽራን ከኣ ኩልዒ ወይኒ ከንጠብጥብ፣ ኩሉ ኩድኩዶታት እውን ክመክኽ እዩ። እንታይ ማለት እዩ እዚ ቃል? ዓጻዳይ ኣሎ፣ ዘረኣይ ኣሎ። ኩሉ ገግዜ ኣለዎም። ኣብ ግዜ ኦክቶበር ኖቨምበር እዩ ብናይ እስራኤል ባህሊ ዝዝራእ። ስለዚ ሓሪሱ ክዘርእ ዘለዎ ግዜ፣ ቅድሚኡ ግን መን ኣርኪብዎ ኣሎ? እቲ ዓጻዳይ ገና ዓጺዱ፣ እቲ ዓጻዳይ ገና ዓጺዱ ኣይወድአን። ትሪኦም ኣለኹ ዝዓጽዱ ዘለዉ። ክዓጽዱ ከለዉ ካብ ብዝሒ ሰብ እንድሕር ብዙሕ ኣለካ እኽሊ፣ በጃኹም ሓግዙና እናበልካ ኢኻ ትጽውዖም። እቲ ሰብ ግን በዚሑ ኣሎ። ሰብ በዚሑን ክዓጽድ ከሎ ግና ገና ዓጺዶም ከይወድኡ እቲ ዘርኣይ ዝዘርኣሉ ግዜ መጺኡ ኣሎ። እንታይ ኮይኑ? ፍረ እንታይ ኮይኑ? ብጣዕሚ በዚሑ። ኣሕዋተይ፣ ምድሪ ክትፍወስ ከላ እዩ ከም ዝኸውን። ናበይ ይመልሰካ መሲልኩም? ናብቲ ቅድም መዓርን ጸባን ተውሕዝ ዝተባህለት እኮ ኣብኡ እዩ። መዓርን ጸባን ድውሕዝ ማለት እኮ ስቕ ኢሉ ዝፍልፍል ነገር ዘለዋ ምድሪ እያ። ኣሞጽ ቅድሚ ምዕራፍ 9፣ እዚ ምዕራፍ 9 13 እዩ። ቅድሚ ምዕራፍ 19 ዘሎ እንተተጽንዕዎ፣ ህዝቢ እስራኤል ስለ ዝበደለ እግዚኣብሔር ክቐጽዖም ከሎ ኢና ንርኢ። እታ ምድሪ ክልኩት ኢላ እያ፣ ወላ ሓንቲ ነገር የብላን። ሕጂ ግና ድሕሪ ሓጺር ግዜ፣ ሓጺር እዩ ይብል ኣሎ። እቲ ሓረስታይ ነቲ ዓጻዳይ ደርክበሉ ግዜ፣ ንዓባ ቀልጥፍ፣ ቀልጥፉ፣ ምክንያቱ ክንሓርስ ኣለና ይበሃል። እቲ እናሓረሰ መጽሞቕ ወይኒ፣ ጸማቕ ማየት ብእግሮም እዮም ዝረግጽዎ። እቲ ድረግጽ እናረገጸ ከሎስ ነመን የርክቦ? ነቲ ዘርኣይ፣ በጃኻ ባ ቀልጥፍ፣ በዚሑና ኣሎ ይብሎ። ብዝሒ እዩ፣ ካብ ብዝሒ እዩ፣ ካብ ብዝሒ እዩ። ከምዚ ዶ ይነበረኒ እዩ ሃዋርያት ከብሉ ከሎ ክነግረኩም እየ ኣነ። ቅድሚ መንፈስ ቅዱስ ምውራዱ ኣብ ልዕሊኦም እንታይ ይብሉ ነይሮም? ኣብ ማእኸልና ሲ መን እዩ ዓቢ ይብሉ ዶ ነይሮም? ኣይበሉን። ኣነ እየ እኮ ላዕሊ፣ ኣነ እኮ እየ ዓቢ ዝበሃለሉ ግዜ ነይሩ። መንፈስ ቅዱስ ዝበሃል ምስ መጸ ግን ቀይርዎም። ትዕቢት ጠንቅንጥጥ ኢላ ምስ ጠፍአት ሓንቲ ቃል ተዛሪቦም ሲ 5,000 ሰብ ግፍጥ ኢሉ ይመጽእ ነይሩ። መን እዩ ነዚኦም ክምህሮም? በጃኻ ባሕዝ ምድሓን ዝገርገር በቃ ኣበይና ነእትዎም ይበዝሕ። ኣሕዋተይ፣ ኣነ ዝርድኣን ዘሎ መንፈስ ቅዱስ ማለት ብቋንቋ ስለ ተዛረብና ኣይኮነን። ማለት ኣብ ቅድሚ ኣምላኽ ኣነ ብቋንቋ ምዝራብ ኣምን፣ እዛ ጽሊ እየ። ግን ንሱ ኣይኮነን። ኣባኻ መጺኡሲ ህይወትካ ክቕይር ከሎ፣ እቲ ትዕቢት ካባኻ እንድሕር ተቐንጢጡ፣ እቲ ለውሃት እንድሕር መሊኡካ፣ እቲ ፍቕሪ እንድሕር መሊኡካ፣ ብማእሰር ሰላም እንድሕር ትሕዞ ኣለኻ፣ እዚ እዩ እቲ ድሓር ክበዝሕ ከሎ፣ እዚ እንታይ ይኾነካ? ፍሬኻ ድማ ይበዝሕ። ሓንቲ እያ ነገር፣ ሓንቲ እያ እታ ጉዳይ፣ ሓንቲ እያ እታ ጉዳይ። ትዕቢት ዝበሃል ካብ ልብና ይጥፋእ። ንምንታይ ምዃኑ ክዛረብ እየ። ትዕቢት እንታይ ከም ዝገብር፣ እግዚኣብሔር ስለ ዝሓልየልና እዩ ምስ ትዕቢትና ከለና ካልእ ነገር ዘይህበና። እንታይ ኢለ? ስለ ዝሓልየለይ እዩ ንዓይ። ቤተ ክርስቲያንና ክሪኦ ከለኹ ኣይትሓዙለይ፣ ህይወተይ ክሪኦ ከለኹ ኣብ ሰርክል ኮለል ድብል ዘለኹ መስለና ኣነ። ኣበይ ኣሎ ምዕባይ ድብሎ? ምክንያቱ እግዚኣብሔር ስለ ዝሓልየለይ እዩ። ምክንያቱ ከመይ ጌርና ትሑታት ከም ንኸውን ኮፍ ኢልና ስለ ዘይንሓስብ እዩ። እግዚኣብሔር ብኣና ገይሩ ክንደይ ምሰርሐ ኢለ ኣለኹ። ሓደ ሰብ እንተዝሕሞ፣ እዚኣ ሰብ እዚኣ ኣብ ሆስፒታል ኣላ፣ ኣብ ኣፍ ሞት ኣላ፣ ኢድኪ ኣቕሚጥኪ ጸሊኽላ እንተትትስእ እንታይ ምኾንኪ? ኣነ ኢደይ ጸልየላ ካብቲ ሆስፒታል በቃ ተስፋ የብላን ተባሂሉ፣ ልባ ኣይወቅዕን ወይ ሞት፣ ኣብ ኣፍ ሞት ኣላ እዛ ቆልዓ ተባሂሉ፣ ከይደ ጸልየላ እንተትትስእ ኣነ ኸዓ መውት ትኽእል እየ። ንሳ ተሲኣ ኣላ፣ ንዓይ ግን ኣብ ዘይከውን ትዕቢት ኣእትዩ ንዓይ ግን ቅትል ከብለኒ ይኽእል እዩ። በቃ ብዛዕባ ሓንጎለይን ኩሉ። በዓል ኤልሳ ኣገልጊሎም ሲ ምንም ኣይስምዖምን ነይሩ። ምክንያቱ ብቕዓት ነይርዎም። እቲ ትዕቢት ዝበሃል ተረምሲሱ፣ ተጠፊኡ፣ ተሰይሩ እዩ። ሓቀይ? በዓል ጳውሎስ ከገልግሉ ከለዉ፣ በዓል ጴጥሮስ ከገልግሉ ከለዉ ጽላሎቶም ዝሰርሕ ዝነበረ፣ ወይ ሓወየ፣ ሕጂ እኮ እቲ ሓይሊ መንፈስ ቅዱስ ኣሎ። እቲ ዝፍውስ ኣምላኽ ኣሎ። እንታይ ኮይኑ ኣባይ ደይሰርሕ ኢልና ደይንሓስብ? ምክንያቱ ንሱ ኣባይ ኮይኑ እንድሕር ሰሪሑ ኣነ ምእንቲ ከይመውት። ትዕቢት ኣዝያ ሕማቕ እያ። ንነብስኻ ክትቅንጥዋ ኣለካ። ገለ ነገር ደይብልና ከም ዘለና ኮይኑ ዝስማዓና ሰባት ኣለና ብዙሓት፣ including me። ከምዚ ገለ ድገበርና፣ ኣረ ምንም ኮይ ብድድ ኣይበልናን፣ ወላ ሓንቲ ነገር ኣይገበርናን፣ ወላ ሓንቲ ነገር ደሎና ኣይመስለንን። እቲ መፅሓፍ ቅዱስ ተቐሚጡ ዘሎ ዓብዪ ብዙሕ ነገር እዩ። ኣርእስተይ እምበኣር እዚኣ እያ፣ እታ ናይ መወዳእታ ክብላ ደሊ። እግዚኣብሔር ንቤተ ክርስቲያንና ክበፅሓ፣ እግዚኣብሔር ንነፍሲ ወከፍ ሰብና ክበፅሖ፣ እቲ ዓጻዳይ፣ እቲ ዘራኢ ነቲ ዓጻዳይ ከርክቦ ይከኣሎ ድዩ ይከኣሎን? ይከኣሎ ድዩ ይከኣሎን? ሓንቲ ነገር እያ እታ ነገር። ካባና እቲ ትዕቢት ዝበሃል ቅንጥጥ ኢሉ ይርገፍ። መን ምሃበ፣ መን ምሃበ፣ መን ምሃበ፣ ምእንቲ ትሕት ክንብል፣ እቲ ህዝበይ ትሕት እንተበለ፣ ገጸይ እውን እንተደለየ፣ ኣነ ምድሮም ክፍውሰሎም እየ ዝብል ቃል ኣምላኽ ህያው እዩ። ሕጂ ገለ ኣሎ ድስማዓና ሓቂ ካብ ገለ ከም ዓሌት እውን ክሪኦ ከለኹ ኣይትሓዙለይ እምበር፣ ከም ዓሌት እውን ሓበሻና ሕጂ ንሕና ህዝብና ንሕና ድለዓልና ድመስለና ነገር ናይ ገለ ትዕቢታት ኣሎና። ኩሉ ህዝቢ ኣይኮነን ግን ኣሎና፣ ኣሎና ገለሲ ንሕና ካብ ገለሲ ከምዚ ዋዕ ንሕና ከምዚ ኢና ንብሎ ነገር ኣሎ። እግዚኣብሔር ድማ ንዑ ስብር ከብሎ እዩ ዝደሊ። ትዕቢትና ከይተሰብረ እግዚኣብሔር ምንም ነገር ኣይባርኽን እዩ። ኣነን ወድማተይን ኣነን ንዓኹም እየ ሒዘ ድዛረብ ዘለኹ ሎም መዓልቲ። እምበኣር ኢልዎ፣ ነቲ ተጸዋዕኹምሉ ጽዋዕ ብቑዓት ኮይንኩም ክትመላለሱ እምዕደኩም ኣለኹ ምስ በለ ብትሕትና። እታ ተጸዋዕኻላ ጽዋዓ ክትመላለስ ትኽእለላ ሓደ መጀመርያ ትሕትና እዩ። ዓይነትና ንዓምት እሞ ክንጽሊ ኢና። ከምዚ ስቕ ኢልና ንልማድ ከም ልማድ ደይኮነስ፣ እግዚኣብሔር ከምቲ ቃሉ ንምድርና ክፍውስ፣ ከምቲ ቃሉ ንህዝብና ክበጽሕ፣ ከምቲ ቃሉ ብኣና ብዙሕ ክሰርሕ እንድሕር እንደሊ ኮይንና፣ እግዚኣብሔር ኣምላኸየ ትሕት ክብለልካ እደሊ ኣለኹ ዝብል ሰብ ጠጠው ይበል። ነቲ ህዝብና ሒዝና፣ ንቤተ ክርስቲያናትና ሒዝና፣ ኮለል ካብ ምባል እግዚኣብሔር ኣምላኽ ከውፅኣና፣ ኣነ ጎይታ ይልምነካ ኣለኹ፣ ብትሕትና ክመላለስ፣ ሓወይ ካባይ ይበልፅ ዝብል ልቢ ክምህልወኒ ጠጠው ብል ኣለኹ በሉ። ብሓቂ ንጎይታ ኢልኩም ኢኹም ጠጠው ትብሉ። እስኪ እናጸልና ኣሕዋተይ፣ ንነብስና ንሒዝና፣ ንህዝብና ሒዝና፣ ጎይታየ ትዕቢተይ ስበር ሎም መዓልቲ፣ ትዕቢተይ ኣነ ስበረለይ ሎም መዓልቲ፣ ነቲ ተጸዋዕኹሉ ጽዋዓ ብቑዕ ኮይነ ክመላለስ፣ ብኣይ ክትሰርሕ፣ ህዝበይ ክባረኽ፣ ምድረይ ክባረኽ፣ ንዓይ ስበር ሎም መዓልቲ። ኣሜን፣ ኣሜን፣ ኣሜን። እግዚኣብሔር ኣምላኽና ነመስግነካ ኣሎና። ስለ ዘይውዳእ ምሕረትካ ነመስግነካ ኣሎና። ምንም ዘይብልና ከም ዘሎና ኮይንና ከም ንነብር ንእመን ኣሎና። ብትዕቢት ተሓይዝና ከም ዘላ ንእመን ኣሎና። ኣነ እበልጽ ብምባል ኣይ፣ ኣይ፣ ኣይ እናበልና ስለ ርእስና ኢና ንዛረብ ዘሎና እሞ ይቕረ በለልና። ካብዛ መዓልቲ እዚኣ መዓልቲ ኪዳን ትኹነልና ሎም መዓልቲ ጎይታ። ስለ ርእስና ክንዛረብ ዘይኮነ ስለኻ ክንዛረብ፣ ስለ ርእስና መንግስትና፣ ስለ ናትና ክብሪ ዘይኮነስ ስለ ናትካ ክብሪ ከነመስግን፣ ክንጽሊ፣ ክንዛረብ ርድኣና። ንቤተ ክርስቲያንና ባርኽ፣ ከምቲ ቃልካ ዝብሎ ዘሎ ብዙሕ ፍረ ክህልወና እሞ ዝድሕኑ ሰባት ክበዝሑልና እግዚኣብሔር ኣምላኸየ፣ ኣገልገልቲ ክበዝሑልና እግዚኣብሔር ኣምላኸየ፣ ኩሉ ህያባትካ ክግለጽ ንጽሊ ኣሎና። ብኣና ክትሰርሕ ንደሊ ኣሎና። ብትፈትዎ ወድኻ ብኢየሱስ።